ብዙሓት ሰባት ብህይወት ጥራሕ ምንባር ልመረፁ ሰባት እዮም። ንግሆ ይለዓሉ፣ መዓልታዊ ፀገማቶም ይፈትሑ፣ ተመሊሶም ይህርሱ። ንግሆ ይለዓሉ፣ መዓልታዊ ፀገማቶም ይፈትሑ፣ ተመሊሶም ይህርሱ። ለቐጻሊ ልበሃል የለይ፣ ልናጋ ልበሃል የለይ፣ ናጋ ዝክገብር እየ፣ ናጋ ብዝክዕቢ እየ ልብል ነገር የለይ። ካልኦት ሰባት ለለ ብጣዕሚ ኣብ ኣቸጋሪ ቦታታት ኮይኖም ብጣዕሚ ኣብ ፀጋሚ ቦታታት ኮይኖም ልናጋ ይሓስቡ፣ ልናጋ ይቅዱ፣ ልናጋ ያዘጋጅዩ፣ ልናጋ ልሐሸ ህይወት ልተኸኣሎም ነገር ይገብሩ። እዚ ክልተ ዓይነታት ተሓሳስባታት እዚ ተሓደ እትና መጀመርያ ና ምድሓን ኣተሓሳስባ እዩ። ና ምድሓን ማይንድ ሴት እዩ። ሎም መዓንቲ ና ምንባር ማይንድ ሴት እዩ። ተኻልኣይ ኣተሓሳስባ ና ዕቤት ማይንድ ሴት እዩ። ልናጋ ልቐጻሊ ና ምዝግጃይ ማይንድ ሴት እዩ። እዞም ክልተ ማይንድ ሴት እዚኣቶም ኣብ ኩሉ ወጣት፣ ኣብ ኩሉ ሰብ፣ ኣብ ኩሉ ሕብረተሰብ ለለው እዮም። ነገር ግን ኣብ ትግራይ ብቲ ለገጠመና ችግር፣ ብቲ ና ጦርነት ችግር፣ ብቲ ና ኢኮኖሚ ችግር፣ ብቲ ለለናዮ ችግር ልተልዓለ መዓልታዊ ና ምንባር ና ምድሓን ማይንድ ሴት እዩ ልኔና። ልበዝሕ ሰብ ሎም መዓንቲ ና ምንባርና ሎም መዓንቲ ና ምድሓን ማይንድ ሴት ልሓዘ ሰብ እዩ። ሓደ ሰባት ግን ና ዕቤት ማይንድ ሴት ሒዞም ልናጋ ልሐሸ ህይወት ኣብ ምህናፅ ልግነዩ ሰባት እኒአው። ስለዚ ሎም መዓንቲ እስኻ ኣብ ምድሓን ማይንድ ሴት ተሃሊኻ ምድሓን ማይንድ ሴት እንታይ እዩ? ሃመ ጌርና ካብ ምድሓን ማይንድ ሴት ናብ ዕቤት ማይንድ ሴት ንቕየር። ዕቤት ማይንድ ሴት ንዕቤት ማይንድ ሴት እንታይ እዩ? ንዕቤት ኣተሓሳስባ እንታይ እዩ? ሃመ ጌርና ነምፅኦ ልብል ነገር ኢና ክነዋግዕ። እዚ ቪድዮ እዚ ብርግፀኝነት ልብዙሓት ሰባት ሃም ልጠቅም ይኣመን እየ እና የድልዮ እዩ ላብ ትብልዎ ዓርክኹም ሼር ግበሩ፣ ሰብስክራይብ ብምግባር ላይክ ብምግባር እዚ ቪድዮ እዚ ላብ ብዙሓት ክበፅሕ ገበሩ። ኣቐዲመት ቴንኪዩ ክብለኩም ይደሊ ይቐኒየለ። ና ምድሓን ኣተሓሳስባ እንታይ እዩ? ና ምድሓን ኣተሓሳስባ ሎም መዓንቲ ዕለታዊ ልኾነ ችግረይ ፈቲሐ ዕለታዊ ልኾነ ነገር ልምግናይ ምስራሕና ምሕሳብ ጥራሕ ማለት እዩ። ልቐጻላይ ናጋ ክሓስቦ እየ ድሓረ ክሓስቦ እየ ምባል ማለት እዩ። ብቲ ገጢምና ነበረ ችግር ህይወትና ነድሕነሉ እምበይ ህይወትና ንቐይረሉ ኩነታት የነበረና። ገጢምና ነበረ ችግር ህይወትና ልምድሓን ንጓያየሉ እምበይ ልቐጻሊ ዓብዪ ነገር ልምፍጣር፣ ልቐጻሊ ዕቤት ልምፍጣር ልገብር ኩነታት የነበረ እዩ። እቲ ነበረ ውግእ፣ እቲ ነበረ ጦርነት እስካዕ ኸዚ ለሎ ደስ ለይብል ኩነታት ልኸዚ ና ምንባር ማይንድ ሴት ክህልየና ጌርና እዩ። እዚ ዋላ ብድሕሪኡ ካብቲ ሃዋህው እሱ ካብቲ ኩነታት እሱ ወፂና ኢና ኢልና ኣብ ልሓሰብናሉ ግዜ ኣብ ርእስና ልምዲ ኮይኑ ይቐር እሞ ዋላ ካብቲ ኩነታት እሱ ተወፂና ልመዓልታዊ ነገር ክንነብር ልመዓልታዊ ችግርና ልምፍታሕ ጥራሕ ክንነብር ይገብረና። ካልኦት ብዚ ልጥቅዑ ሰባት ኣብ ሱስ ለለዉ ሰባት እዮም። መዓልታዊ ነገር እንድሕረግኒዮም መዓልታዊ ነገርካ እንድሕረግኒኻ በቃ ና መዓልታዊ ወጪኻ ልሽፍን ነገር ንኡሽተይ ስራሕ ወይ ሰብለ ክህበካ ይኽእል እዩ። ተግኒኻ በቃ እኹል እዩ ካብኡ ልየ ምንም ክትሓስበ ይትኽእል እዩ። ኣብ ሱስ ለለዉ ሰባት ለ ብዚ ብጣዕሚ እዮም ዝጥቅዑ። ኣብ ጦርነት ዝነብሩ ሰባት ለለ ብዚ ይጥቅዕ እዮም። ናብ ምድሓን ማይንድ ሴት ጥራሕ ተሃሊካ ሎም መዓንቲ ታእየ ክበልዕ፣ ታእየ ክሰቲ፣ ታእየ ክገብር ልብል ጥያቄ እዩ ላባኻ ልመፅእ። ሃመ ጌረ እየ ናጋ ልሐሸ ህይወት ክምስርት፣ ሃመ ጌረ እየ ናጋ ልተፈለየ ነገር ከግኒ፣ ሃመ ጌረ እየ ለለኽዎ ነገር ልበለፀ ልገብር ልብል ኣተሓሳስባ ጥያቄ ጭራሽ ላብ ርእስኻ ኣይመፅእ። ሱተኛ ትኾን ተለኻ ለለ ልገደደ ኢሉኻ መዓልታዊ ወጪኻ እምበይ ምንም ለጨነቐካ ለሕስበካ ለቐጻሊ ኣሽጊርካ ክትሪኦ ነገር ልገብር ነገር የለን።
ዕለታዊ ህይወትካ መንባርስ እንታይ ችግር እኒአዎ? መጽሓፍ ቅዱስ ኣብ ጸሎትና ለና መዓልታዊ እንጀራና ይኹንና ዲና ንጥይቕ መዓልታዊ ችግርና መፍታሕ መዓልታዊ ነገር ልምግናይ ምስራሕ ወይ መንባርሲ እንታይ ችግር እኒአዎ ልብል ጥያቄ ክመጽእ ይኽእል እወ ልቲ መዓልቲ ትፈትሕ ተለኻ ምንም ችግር የብሉ መዓልታዊ ችግርካ ትፈትሕ ተለኻ ግን መዓልታዊ ችግርካ ጥራሕ ኣብ ትፈትሐሉ ግዜ ተመሳሳሊ ህይወት ክህልየካ ይነብር ዓመት ብዓመት ተመሳሳሊ ህይወት ይልህልየካ ንግሆ ምልዓል ሎማዓንቲ ለሎ ችግር መፍታሕ ምህራስ ንግሆ ምልዓል ሎማዓንቲ ችግር ለሎ መፍታሕ ምህራስ ንግሆ ምልዓል ስለዚ ኣብ እሽክርክሪት ትነብር ለኻ ማለት እዩ ተመሳሳሊ ለኾነ ነገር ኢኻ ትገብር ኣብ ህይወትካ ምንም ዓይነት ፍሊል ዝበለ ነገር ኣብ ህይወትካ ክገጥመካ ኣይኽእል እወ ልመዓልታዊ ችግርካ ምጉያይ ሓደ ጽቡቕ ነገር ኮይኑስ ነገር ግን ካፍቲ ናብ መዓልታዊ ውዕሎኻ ምንም ዓይነት ለውጢ ተምጽአሉ ነገር የለ ተመሳሳሊ ዝኾነ ናይ ህይወት ዑደት ይልህልየካ እዚ ለለ ልቲ ናብ ውሽጥኻ ክእለት ልቲ ስኻ ክትፈጥሮ ክትልውጦ ትኽእል ነገር ዓቕሚ ልከይህልየካ ይገብረካ ምክንያቱ ኩሉ ግዜ ትኩረትካ ኣብ ናብ መዓልታዊ ችግር ምፍታሕ ስለለኾነ እና ብሓፂር ግዜ ልግነዩ ነገራት ክተትኩር እምበይ ብነዊሕ ተሰሪሖም ዓበይቲ ክኾኑ ዝኽእሉ ነገራት ክተትኩር ኣይገብረካ ምክንያቱ መዓልታዊ ችግራት መፍታሕ ቶሎ ኢልካ ቅርሺ ምቅናይ ኢኻ ክተትኩር ስኻ ዓብይ ነገር ቀሲሉ ልስራሕ ቀፂሉ ልዓቢ ነገር ግን ትክክለኛ ለለ እሱ እዩ ዓብየታ ተሓሳስባ ኸታ እዩ ንዓብየታ ተሓሳስባ ናጋ ካብ ሎማዓንቲ ሃመ ገይረ ልሐሸ ይገብሮ ሎማዓንቲ ለግነኽዎ ገቢ ናጋ ሃመ ገይረ ዕፅፊ ይገብሮ ሎማዓንቲ ገጢምኑ ለሎ ችግር ታይ ይመሃረሉ ሎማዓንቲ ገጢምኑ ለሎ ችግር ታይ ዓይነት ጠቕሚ ከግነየሉ ይኽእል ሎማዓንቲ ገጢምኑ ለሎ ውስብስብ ለኾነ ነገር ሃመ ገይረ ይፈትሖ ኣብ ልብል ለተኩር ማይንድ ሴት እዩ ንዓብየት ማይንድ ሴት ንዓብየት ኣተሓሳስባ ንብሎ ኣጋጣሚ ርኢኹም ተኾንኩም ኣብቲ ዝሓለፈ ጦርነት ግዜ ሰባት ልቲ ለለዉ ችግር መፍትሒ ብምፍጣር ካፍቲ ነበርዎ ናይ ህይወት ደረጃ ካፍቲ ነበርዎ መዓልታዊ ለግኒዎ ነበሩ ነገር ካብኡ ብልሓሸ ኮይኖም ዝተገነዩ ሰባት እኒአው ኣብ ንግዲ ዝተሳተፉ ኣብ ሰርቪሳት ዝተሳተፉ ካሊእ ስራሕ ነይርዎም ምስላው ካሊእ ዘርፊ ቀይሮም ዝተሳተፉ ህይወቶም ካፍቲ ኣብ ሰላም ግዜ ነበረ ኣብቲ ጦርነት ፕሮሰስ ገይሮም ኸዚ ኣብቲ ልሓሸ ህይወት ልብልዎ ካፍቲ ናትማሊ ነበረ ህይወት ልሓሸ ህይወት ልብልዎ ልበጽሑ ሰባት እኒአው እዚ ንዓብየት ማይንድ ሴት ስለለለዎም እዩ ንዓብየት ማይንድ ሴት ቀሲሎም ልስርሑ ነገራት ቀሲሎም ለዓብዩ ነገራት እዩ ለትኩር ጥያቄኡ ሃመ ገይረ ናጋ ካብ ሎማዓንቲ ልሓሸ ይገብር ኢሎም ትለሎ ኩነታት ኣብ ዙርኦም ለሎ ልጸልዎም ኩነታት ሃመ ገይሮም ክፈትሑ ሃም ለለዉ ኣብ ምትኳር ኣብ ምሕሳብ ልባዕሎም ለቐይሩ ልባዕሎም ለዕብዩ ልኸባቢኦም ለዕብዩ ሰባት እዮም ንዓብየት ማይንድ ሴት እኒአዎም ንብሎ እዞም ክልተ ሰባት እዚኣቶም ሓደ ብሂወት ተስፋ ቆሪጹስ መዓልታዊ ነገር ግን ክሰርሕ ልኽእል እዩ እቲ ሓደ ግን ልባዕሉ ብምሕያሽ ብምምሃር ክኾን ክእል እዩ ብምንባብ ክኾን ክእል እዩ ሎሚ ለለ ኣብ ዩቱብ መዓት ሞያታት ክነግነየሎም ንኽእል ነገራት ብቐሊሉ ክነግነ ንኽእል ኢና እሱ ብምምሃር ክኾን ክእል እዩ ልባዕሉ ኣብ ምልዋጥ ይሰርሕ እሞ ናጋ ላብ ልሓሸ ህይወቱ ኣብ ምኻድ ልግነ ሰባት ኣብ መድሓን ማይንድ ሴት ለለኹም ሰባት ተኾንኩም ሃመ ጌርካ ካብ መድሓን ማይንድ ሴት ላብ ዕብየት ማይንድ ሴት ርእስና ሃም ነልውጥ ቀጻላይ ቪድዮ ክሰርሐልኩም እየ ሰብስክራይብ ገበሩ ላይክ ገበሩ ሓዱሽ ቻናል እዩ ናዚ ቻናል እዚ ዕላማ
ተታሒዝካ ምዕባእ እዩ ሓሳብ ኣስተያየትኩም ሃውኒ የቀኒለይ ቴንክ ዩ